ኢየሱስ ጎይታይ ከመይ ጸኒሕኩም ኩሉ ሰላም ዲ ኩሉ ጽብቕ ዲ ክብር ሁሉና አምላክ ይኹን ኢየሱስ ጎይታይ እግዚአብሔር ይመስገን እስኪ መጽሐፍ ቅዱስ ከነውጽኢናሞ ከነንብቢና ክልተ ቦታ አብራይ ዮሐንስ ምዕራፍ 1 ካብ 1 ስጋብ 8 አብከላይ ድማ ራይ ዮሐንስ ምዕራፍ 3 ካብ 7 ስጋብ 13 ዘሎ ከነንብቢና እግዚአብሔር ይመስገን እንደህር ሒስኩም ሞኸንኩም ካብ ዘለናየ ንኽብር ቃል አምላክ ደውክል ወዲራቦ ከነንብቢና ክብርና አምላክ ይኹን እግዚአብሔር ይመስገን ኢየሱስ ጎይታይ praise god አራይ እንደህራው ጽና ሆይና ራይ ዮሐንስ ምዕራፍ 1 ካብ 1 ስጋብ 8 እትቀልጢፉ ክኸውን ዘለዎ ንባሮቱ ምእንቲ ከሪኦም ኢሉ አምላክ ዘሃቦ ናይ ኢየሱስ ክርስቶስ ራይ ቢድ መልአኹ ለይኹ ንባሪኡ ዮሐንስ አርአዮ ንሱ ንቃል አምላክን ንምስክር ኢየሱስ ክርስቶስን ነቲ ዝራአዮ ዘበለ ሁሉ መስኪሩሎ እቲ ዘመን ቀረባይሞ እቲ ነዚ ቃል ትንቢት እዚ ዘንብብን እቶም ሰምዕዎን ነቲ አቡ ተጻሒፉ ዘሎ ውን ዝሕልውዎን ብጻኔ ዮሐንስ ነተን አብ ኢስያ ዘለዋ 7 ማሕበራት ካብቲ ዘሎን ዝመጽን ካብቶም አብ ቅድሚ ዙፋኑ ዘለው 7 መናፍስትን ካብቲ እሙን ምስክርን በኽሪ ሙታት ርእሲ ነገስታት ምድሪ ዝኾነ ኢየሱስ ክርስቶስ ከጸጋን ሰላምን ምሳኻትኩም ይኹን ንዑ ነቲ ዘፍቅረና ዘሎ ካብ ኃጢአትናውን ብደሙ ዘሐጸበና ንእግዚአብሔር አቡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘላለም ዓለም ንዑ ይኹን አሜን እነሆ በደመና መጽ አሎ ኩለና ዓይንቲ እቶም ዝወግእዎ ክሪእዎዮ ብዘሎ ዓሌትን ምድርን ውን ክበኺሉ እዮም እወ አሜን አልፋን ኦሜጋን አኔ ይብልቲ ዘሎን ዝነበረን ዝመጽእ ኩሉ ዝኽእልን እግዚአብሔር አምላክ አብ 3 ካብ 7 ስጋብ 13 ደማ ከነንብቦይና መልእኽቲ ናብ ቤተ ክርስቲያን ፊላዴልፊያ ናብ መልአኽ ፊላዴልፊያውን ጽሓፍ እቲ ቅዱስ ሐቀኛ መሮህ ዳዊት ዘለዎ ንሱ ምስከፈተ ሓደኳ ዘይዓጹ ንሱ ምስዓጽወኻ ሓደኳ ዘይከፍት ከምዚ ይብላሎ ንግብርኻ ፈልጦ ኣለኹ ዓቕምኻ ሂደት እዩ ንቃለይ ሓሊኻዮ ንሰማይውን ኣይከሓድካዮን እሞ እንሆ ሓደኳ ክዓጽዎ ዘይክእል ክፉት ደገ ሂበካ ኣለኹ እነሆ ካብቶም አይሁዲና ዝብሉ ማሕበር ሰይጣን ግናኸ ይሕሱ አለው እምበር አይሁድሲ ዘይኮኑ እህበካ ኣለኹ እነሆ ንሳቶም ከም ዝመጹን አቅድሚ እግርኻ ከም ዝሰግዱን ኣነኻ ከም ዘፍቀርክኻውን ከም ዝፈልጡን ክገብሮሜ ንቃል ትዕግስተይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካየ ቀልጢፈ መጽ ኣለኹ ሓደ እኳ ኣኽሊልካ ካይዝርፈካስ ነቲ ዘለካ ኣጽኒኻ ሓዞ ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮየ ካባኸቶ ኣይክወፅን እዩ ስም ኣምላኸይን ስምታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ ትወርድ ሓዳሽ ኢየሩሳሌም ነቲ ሓድሽ ሰመይን ክጽሕፈለየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ኢየሱስ ጎይታ ክንጸልይና ክብሪ ሁሉና አምላክ ይኹን እግዚአብሔር ነመስግነካ ኣለና ክብሪ ሁሉና ባኻ ነምጻለና እግዚአብሔር በዛ መዓልቲ ድማ እግዚአብሔር ነፍስ ወከፍና ንስኻ ክትዛረበና እጸልለኹ ጎይታ ንስኻ ንደቅኻ ተዛረብ ብላለኹ ንልቦም ተዛረቦም ብላለኹ ናብትናትካ ነገር እግዚአብሔር በኢየሱስ ክርስቶስ ስም ክትስሕቦም እጸልለኹ ቃሉ ለይኹ ፈወሶም ካብ ኩሉ ጎዳጉዶም ድማ አናገፎም ከም ዝብል ቃልካ ለይካ እግዚአብሔር ቃልካ በከንቱ አይመጽን ሞ እግዚአብሔር ቃልካ መጽኡ እግዚአብሔር በኢየሱስ ክርስቶስ ስም ንነገራት ኩሉ አሳሊጡ ዝኸይድ ቃል እዩ ዘለካሞ በኢየሱስ ክርስቶስ ስም ንህዝብኻ ብኸሙ ተራኸቦ ብላለኹ እግዚአብሔር በኢየሱስ ክርስቶስ ስም
ናትካ ነገር ኣብ ህዝብኻ ይኹን ብላለኹ በረኸትካ ኣብ ህዝብኻ ይኹን ዓይንቲ ምኽፋት ይኹን እግዚአብሔር ልቦም ንዓኻ ዝተገዝአ ይኹን እግዚአብሔር ትሕዝበለ ልብ እግዚአብሔር ልቢ ልድያ እግዚአብሔር ነፍስ ወከፎም እግዚአብሔር ንስኻ በዛ ሕጂ ሰዓት እግዚአብሔር ክጥቦም ነቲ ዝዝረብ ቃል እግዚአብሔር ሰብህሉ ዝሰምዑሞ ዝገብሩ ምእንታን ክኾኑ በኢየሱስ ክርስቶስ ስም ጸለለኹ ጎይታ ንዓይ ድማ እግዚአብሔር ክዛረብ ከለኹ ንስኻ ክትረድኣኒ ብመንፈስ ቅዱስ ረድኤት እግዚአብሔር ቃልካ ምእንታን ክነግሮ ቃልካ ምእንታን ክዛረቦ ንስኻ ክትረድኣኒ በኢየሱስ ክርስቶስ ስም ኣባኻ ይምዕቆብ ኣለኹ ንስኻ ልዕሊ ኩሉ ኢኻሞ ንጎባኤና ናባኻ ሓሊፍና ንሕብ ኣለና ንስኻ ኣምልኾ ስግደት ተኣዛዝነት ክትወስድ ብቑዒኻ ብሽም ኢየሱስ አሜን እግዚአብሔር ይባርክኩም ከፈሉ ክብሪ ኩሉ ንኣምላኽ ይኹን ከመይ ኣለኹም እግዚአብሔር ይመስገን አቤት እግዚአብሔር እንታይ ምልምላም አለው አቤት እግዚአብሔር እንታይ አለው ፈውስ አለው አቤት እግዚአብሔር እንታይ አለው በረከት አለው አቤት እግዚአብሔር እንታይ አለው ገጽ አምላክ ምርአይ አለው አቤት እግዚአብሔር እንታይ አለው ና እግዚአብሔር ህላውነት አለው ክብርና አምላክ ይሁን ስለዚህ እግዚአብሔር ነዮሐንስ እንታይ ገይሮ መጽይዎ ክብርና አምላክ ይሁን ነዮሐንስ ከመጽእ ኸሎ እንታይ ኮይኖ እንድሕሪልና ና እግዚአብሔር ፕሬዘንስ ከመጽእ ኸሎ እንታይ ዝገብር ንሕና ክንቆጻጸሮ ዘይንኽእል ፓወር ኣብ ልዕለና ይቕመጥ ክብርና አምላክ ይሁን ንሱ ከም ዝደልዮ እንታይ ክገብረና ክቃኔና ክወስደና ምእንታንሲ እንታይ ይገብር እቲ መንፈሱ ከመጽእ ኸሎሲ ዮሐንስ እንታይ ኮንኩ ኢሉ ኣብ ጳጥሞስ ደሴት ከሎሲ እንታይ ምስ መጽእ እቲ መንፈስ ምስ ተራኸቦሲ ከሙት ኮንኩ ኢሉ ዳሓር እንታይ ኮይኑ ነዘን ንሸውዓተ ማሕበራት ዝኸውን መልእኽቲ ዮሐንስ እንታይ ኮይኑ መጽኡ ማለት ካብኡ ዝመጽኦ ገና መን እንድሕሪልና ኢየሱስ ወይ ድማ ካብ አምላኽ ዝኾነ ነገር ከም ዝኾነ ንሪ ክብርና አምላኽ ይሁን ኢየሱስ ጎይታ ስለዚህ ንአምላኽ ነገር ክመጽእ ኸሎ እንታይ ዝገብር እንድሕሪልና ንነገራት ኩሉ ይዕሪ ንነገራት ኩሉ ይስተኻኸል ንነገራት ኩሉ አቦታ አቦቱ እንታይ ይገብር ይቀመጥ ኢየሱስ ንዘላለም ጎይታ እስኪ ነዚ እግዚአብሔር መንጎና ንዘሎ እግዚአብሔር ክብር ነምጻሉ ክብርና አምላኽ ይሁን ኢየሱስ ጎይታ አሜን ንሱ በይኑ ክገብር ንሱ በይኑ ክምል ንሱ በይኑ እንታይ ከውን ክገዝ ይግብኦ ክብርና አምላኽ ይሁን ኢየሱስ ንዘላለም ጎይታ ስለዚህ እዚ መልእኽት እዚ ክመጽእ ከሎን ዮሐንስ አምንታይ ኩነታቲ ነይሩ እንድሕሪልና ጳጥሞስ ኣብ ትበሃል ደሴት እንታይ ኮይኑ ተኣሲሩ ታ ደሴት ብግፍሓን ምንውሓን እንታይ 6 miles with 10 miles እንታይ ደሴት ብማይ ዝተኸበበት ዮሐንስ ድማ እንታይ ኮይኑ ኣብኡ ኸይዱ እንድሕሪልና ምስክር ናይ ኢየሱስ ክርስቶስ ስለዝኾነ ናይ ኢየሱስ ክርስቶስ እንታይ አዋጅ ነጋሪ ናይ ኢየሱስ ክርስቶስ ንሱ ጎይታ ከም ዝኾነ ኢየሱስ ክርስቶስ ንዓለም ኃጢአት እንታይ ከም ዝኾነ ዋጋ ከም ዝኸፈለ ብኡ ዝኣምን ናይ ዘላለም ሕይወት ከም ዝረክብ እንታይ እንዳተዛረበ ከሎ ናይ ክርስቶስ ነገር እናኣወጀ ከሎ እንታይ መጽይዎ ስደት መጽይዎ እቲ ስደት ድማ ናብ ምንታይ ወሲድዎ እንድሕሪልና ናብ ቤት ማእሰር ተወሲድዎ ስለዚህ ኣብ ጳጥሞስ ደሴት ተኣሲሩ ከሎዩ እዚ መልእኽቲ መጽይዎ ክብርና አምላኽ ይሁን እዚ መልእኽቲ ከመጽእ ኸሎ እንድሕሪና ኢየሱስ ክርስቶስ ወይ ድማ እግዚአብሔር ንነፍስ ወከፍ አብያተ ክርስቲያናት እንታይ ይገብረን ይፈልጠን ነፍስ ወከፍ ቤተ ክርስቲያን እንታይ ትኾና በክርስቶስ ኢየሱስ ትፍለጠ ስለዚህ ቤተ ክርስቲያን ድማ መን እንድሕሪና ቤተ ክርስቲያን በክርስቶስ ኢየሱስ ዝኣመኑ እንታይ ቅዱሳን እንታይ ዝኾኑላ ዝከቡላ ወይ ድማ በሓንሳብ ዝኾኑላ ቦታ ክብርና አምላኽ ይሁን እሳ እንታይ እንድሕሪና እቶም ተጸዊዖም ዝመጹ እቶም ካብ ብዙሕ ነገራት ብደሙ እንታይ ዝኾኑ ዝተዓደጉ ብቀደም ኃጢአቶምን በደሎምን እንታይ ዝነበሩ ሙታን ዝነበሩ በክርስቶስ ኢየሱስ እንታይ ዝገበሮም ሕያዋን ዝገበሮም ሰባት ዘለዋያ ቤተ ክርስቲያን ክብርና አምላኽ ስለዚህ ነተን ቤተ ክርስቲያናት ክጽሕፍ ከሎ እንድሕሪና እንታይ ዝብል ዘሎ እንድሕሪና ናብቶም ሸውዓተ እንታይ መናፍስቲ ወይ ድማ ናብቶም ሸውዓተ እንታይ እቶም ሸውዓተ ሰባት እንታይ መጽኦም ናብ ዮሐንስ ተን መልእኽትታት እንታይ ገይሮም ተቀቢሎም ናይ ዮሐንስ ራእይ ተቀቢሎም ሽዑ ኸይዶም እንታይ ዝኸውን ነይሩ ቀደም ኣብ ቤተ ክርስቲያናት ይኸውን እቲ ጠቕላል እንታይ ይኸውን ይዝርጋሕ ሽዑ እንታይ ይኸውን ኣብታ ዝእከቡላ ቦታ እንታይ ይኾኑ ይንበበሎም
أبو اندحرين أنتايبل نزق على زين تايز جبرو يلو أب تقدماي كنام بكلنا نزق على تنبيت انتايز جبر زي سامعو انتايز جبرو زنببو انتاي دما زحلو نسو انتايلو بيصيلو كبرنا أملاك ስለዚህ مسمع منباب محلاوسي كم زجبهم كبرنا أملاك يخون إذا ما تصحف زين تاي رأي يوحنس بزح جزية خير يخون له انتاي كونني أي سبخني انتاي بك خمزي أب هزكيل دانيال زلو بزح نجارة سلزي زربزي انتاي كمزي ميستري مالسي انتاي زخونه زتعاس ويدما زي قلت نجار جيريو سبزر الدو جن أزي ناي رأي يوحنس جنا انتاي اندحرينا يو بزعبتي ألفان أوميغان قداماي اندحراين ميتنير هيو زخونكو كبرنا أملاك يخون مرحو داويتن سيو مرحو موتن سيول انتاي زجبركو زحاسكو قداماي اندحراين زخونكو يبل نشوعات خواخبت انتاي أبيدو زحازة كما يزبل أملاك كم زخونه بكاتي ناي اكزيابير ناي زلا لماوي مغري انتاي زجبر مصحافي اندحرينا زجلت مصحافي كبرنا أملاك يخون مغرى أملاك زجلت مصحافي سلازي أبزي خريو اندحر كوينا نابتا محبر كزارب كله نتن محبر عسي استفل عليه نجر يسوس كريين كله نتن شوعات محبر عسي انتاي نسو لبن كلاليتن زفتشن زمرمرن أملاك سلازخونه لنفسه محبر عسي انتاي جيرون اتزلون نجر تزاربون زلون نجر افلتو ايه ابن قويت أخزارب كله سي انتاي كم زلكم فلتو ايه انتاي كم زلكم إذا فليت إذا رخيب الكالله إذا دم ترخيب الكالله إذا دم الكالله تملس تنسع أنت زي كونس نتي قامي عندك كنت خزبلوي بزح نجاراتي ززارة بالنزن أبيات كريستيانات نمنتاي اندحريلنا جنا حدا علامة يزلوا قويتها كبرنا أملاك يخون نفسه كيف سب انتاي كخون كملس نفسه كيف كدهن زفتو أملاك يزلنا كبرنا أملاك يخون بخمو انتاي كخون كتف زي دلي أملاك يزلنا يسوس قويتاي كبر كلنا أملاك يخون سلازي تن محبرات كزاربن كله اندحرينا تادلي زلخو حانت محبر يا خن رئاس دلي زلخو قلنا بتن محبرات كن كيد كلنا نتن شوعات محبرات زمت أمل اختيو كمت سخلو قويتا زرعيو قويتا زتعذبو قويتا أبتن محبرات زرخبو نجريو زت زارب زلو أب إفيسون كجمر كله إفيسون سي أنت يكون عند حرينا إفيسون نتقدم أي فقرة حديقة أنت أخوينا نتقدم أي فقرة حديقة إذا رخيب الكل خيبلا يسوع قوي تعمل جناخ نتقدمي تفقري فقرة حديقة يا خامو إذا رخيب الكل أنت يزبل إذا ترخيب الكل استفل عليه نجارات جيوتاسي أنت يزجبر نحنا منفس أملاك سلزلنا نمنفس أملاك دما بمنفس أملاك غيرنا أنت نكون نمرمرو ما يدم زخون بيريتي زلنا كبرنا أملاك يكون زابير نفسه كيف ناس يزاربي تمسمع عن مملاسن جن رخيب الكالو خبل كله أو زيات رخيب زي أنت يجبر علني زيد اللي أصل زخون قويتا كالجس علني إذا دما تسبق رخيب الكالو أوكي إذا دما أنت يكون عليه قصلوا لني اندابلنا هنكيدي أبزين إفيسون بيت كريستيان كزارب كله سي أبو أبت بيت كريستيان تاي زخونه تا بيت كريستيان كتراي كله سي loveless church ويدما فقر زيب الله خوينا مجمرة زنبرة فقر راس انتاي جيرا حديقة اتزنبرة نقويتا زنبرة فقر انتاي كوينا قديفاتو سلازي ازينا جرز انتاي رخيب الله إلوا قويتا امبارسي كابي كم زودك انتاي كبر ذكريلو أمون انتاي كبر تنسح هجي كابي خاودي كاسل خير إيه كالله كافقري ودي كالله سلازي انتاي كبر ودي كالله خبت زودك كاي انتاي خاتكون كتنسي جبا كاي كتنسي جبا كاي كتمتسن هبتي قداماي فقري كتمتس يجبا كاي لوسي ن إفسون بيت كريستيان يزاربا مالتي عند هرزيتنا السيحكا جنا نتي قامي عندين كابت سفرو انتاي كجبري كازبلوي ويد ما كالجسويلو يسوع قويتاي أتخاليتي بيت كريستيان دما زت صحافة لا زيهم انتاي نقفة استرخبن بيت كريستيانات حمشت نقفة انتاي قويتا خري خلصي سب إجزابير زريوسي كم تسب زري أيكونه سب انتاي زري دقي زري قويتا جنا انتاي ري لبي ري حجي لبي كري كله قويتا انتاي جبرالون انتاي نجبرالنا كابي علنا
أبي نخير لنا أنتي نجبر لنا كل شيء أنتي أبغيتا كل نجر جلوسي كبرنا أملاخي ذا بيتكستان دم مسراياسي زرخي بلغو سلازي أنتي يكون تملس نابك أدم فقرها تملس نابتي قدام أي نجر كتملس إندابله يزار مالتي كالأيتي دم أنتي محبر بيرغاموس إذا محبر بيرغاموس أنتي the compromising church أنتي تجبر نتحكسي أنتي تجبره تمشى ويدم أنتي زبال بتكرينيا كمزي أب حدا بوتا زي تسألنا مالسي نابزن نابتنتبل compromising church أنتي تخون أو كزارب كله أنتي له مثيلكم مهرو نيكلاوين نمرو نايم أنتي زلوا نيكلاوين زلوا مهرو بالعام زلوا بزح نجرا زلوا مهرو بالعام أنتي عند حرينا مهرو بالعام نتينا إكزابير نجر أنتي زجبر نا إكزابير حزب أنتي يكونوا كسحتو أنتي كبروا أبزي كون يخستاي كركبوا زجبر مهروي أنتي زخون عند حرينا ببزح مجدي بالاقسي بالعام أنتي لوا كارجم اللي نهزب أملاخ رجم اللي مو أنتي يخونوا بكا بزح نجرات أمسي جنزب أمسي لجل أمسي سجن كرجم قبل كله أنتي يجبر نا إكزابير كستاي متسمو زيوم استبارخ يوم كمي كستايم قال النابل أنتي يجبر يزارب جن أنتي وتاستاي مغدي يخلو تعادي كي ترفسي نتسأل نايت نبي أنتي جبرته عجتته بعادي إكزابير استزارب اللو قدامي بوتا ندحرينا أبي ندحرينا نزي بلعام زبال أنتي كجبره كمل سوس لزدلي ناي بلعام تمرتين أنتي ندحرينا نتينا أملاخ زبسي أبزي كون نجارات أنتي زيكون زأتو مس هذا أنتي كون كألاقل ويرما مساتهم كمرعمو تنا إكزابير كيدان أنتي كون كفرس زجبر مهروي هجي نزي مهرون أنتي على كيلو نتي أكرمي دك إسرائيل من ساتتي نمقبار نتقاط تحاردخ بلعن كمنزرون ناي بالاق أنتي زجبرو زمهرو مهرو نتقاط تسوى منزرنا يتمرتو ناي من ناي بلعب سلازي أزي أنتي جيرولو مالتي تمرتي نيكولاويانم رخيبال كالو خيلو نما حبر تياترا دما خزارة باخلوسي دا adulterous church ويدما أنتي زماوي زخونة بيت كريستياني لو ناقل قلتي كمنزرون نتقاط تسوى خبالعن تستمرو من تسعتو من تقبر زا بيت كريستيان نتو ما قلتي سنتاي كقبرو كمنزرون كسحتون تقبر بيت كريستيان عليها تزي قويتا خريق خلوسي أزيد ما رغيب الله لخيلو نمن تياترا دحر دبا محبر سارديس the dead church ويدما spiritually dead زخونة church بتعمل زجرمكم أبزي نهرينا نايم الله محبر سارديس صحاف تشوعته منافس أملاخن شوعته خاطبتن زلوا كم زي بلالو أنا نجبرخا أفلتوا له جبرنا سي بقويتا أنتي فلوتي كابقويتا زحب بايلو قويتا جبري نفس وكفنا أنتي جبر يفلتيو نجبرخا أفلتوا له أنتي لو هياو تباهيل كات تسمى لها جن موتي خايلو أنتي كوينو يزيس بكا هياوينا أوس أنتي زخون ندحرينا أب سارديس تباهل بيت كريستيان بكا هياونتهم يزاربو كستاي خونو جن قويتا خريهم كله أنتي ديد زخونه موتيو أتي براتاتهم هياونت ويدما هيوت لايف زلوا نجر زمسلهم سي أكيد قويتا أنتي موت أنا نجري موتي خايلو جن السخا جن أنتي خاتبل هياو يتبل الله جن أنتي خا موتي خايلو إتا حامشيتي محبر دما محبر لودوكيا ويدما أنتي زخونت زحل ويموغ زي كونت عب زحل أي كونتن موغ ما يكونتن أنتي لو أخذ زاربا خلو زحل ويسموغ زي مخانكا قبر فلت علىه بخاز زحل وي موغ كوين كايلو أنتي زخونت عند حرينا ستاند زي بالله بك حرق زي موغ يا ختب الكل خاسي أنتي تخون زحل تخوي أي رخبة حرق زي دما زحل يا كبل كلسي موغ كوين أي رخبة كلتيو زتدبل على قنقر زلوا يعني را كزاربا خلون تايلو كمزي لبت زبالة بمخانكا عيموغ عي زحل يخامو كاب عافي طف كبل الكاي إلو سي نتن حمشتا محبرات انتاي امسيو مقناحة امسيون
እንታይ ኣምፂለን መግናሕቲ እታ መግናሕቲ ከምጽ ኸሎ እንታይ እንድሕሪልና እታ ማሕበርሲ ናብ ጽቡቕ ነገር ምእንታን ክትመጽእ እንታይ ክትከውን ካብቲ ዝተዛረባ ነገር እንታይ ክትከውን ክትወጽእ ዝደሊ ጎይታ ኩሉ ግዜ ክብርና ኣምላኽ ይኹን እታ ሻዱሸይቲ ክልተ ዘይተነቕፋ ቤተ ክርስቲያናት እታ ሻዱሸይቲ ሰሚርና ተባሃላ እዚኣ ድማ እንታይ እንድሕሪልና suffering church ጸበባን ድኽነትን ዘለዋ እንታይ ዘለዋ ጸበባ ኣለዋ ድኽነት ኣለዋ በብዙሕ persecution እንታይ ትገብር ትኸይድ እዛ ቤተ ክርስቲያን ብዙሕ ነገር ይዘለዋ ንጎይታ ከተብልሲ ብዙሕ ዋጋ ትኸፍል ቤተ ክርስቲያን ድኽነት ኣለዋ ጸበባ ኣለዋ ግን ጎይታ ኸሪያ ኸለሲ እንታይ ልዋ መሰልኩም ዝገርም እቲ ክርስታይ ናይ ጎይታ ኣጠማምታን ናይ ሰብ ኣጠማምታን ይፈላለዩ ጎይታ ኸሪያ ኸሎ እንታይ ልዋ ግናኸ ሃብታም ይኸይሉ ጸበባ ኣሎ ድኽነት ኣሎ ንስኻ ቤተ ክርስቲያን መን ሰሚርና ግና ሃብታም ጸርፍቶም አይሁዲና ዝብሉ እንታይ ጸይሩ በብዙሕ ነገራት ዝሓልፍ ቤተ ክርስቲያን ስለ ዝነበረ እንታይ ሎ ሃብታም ኢሎ ክብርና ኣምላኽ ይኹን ኢየሱስ ንዘላለም ጎይታ ስለዚህ ሎሚ ክሪኦ ደለይ ዘለኹ ማሕበር ፊላዴልፊያ ማለት ኣሕዋት ናይ ኣሕዋት ፍቕሪ ማለት ፊላዴልፊያ brotherly love ወይ ድማ እንታይ ኣትበሃል ናይ ኣሕዋት ፍቕሪ ተባሂላ ኣትጽዋዕ እዚያ ቤተ ክርስቲያን እዚያ እንታይ faithful ወይ ድማ spiritually እንታይ ዝኾነት alive ዝኾነት ቤተ ክርስቲያን ናይ ክርስቶስ ህይወት እንታይ ዝኾና ዝግለጸላ ቤተ ክርስቲያን ክርስቶስ ክሪኣ ኸሎ እንታይ alive ዝኾነት ሕያው ዝኾነት ቤተ ክርስቲያን ከም ዝኾነት እንታይ ዝዛረበላ ብዛዕባ እዚኣ እንድሕሪና እንታይ ኢሉ መሰልኩም ንግብርኻ ፈልጦ ኣለኹ ዓቕምኻ ሂደት ኢሉ እንታይ ገብረ ንግብርኻ ፈልጦ ኣለኹ ዓቕምኻ ሂደት እዩ ንቃለይ ሓሊኻዮ ንስመይ እውን እንታይ ገበርካን ኣይከሓድካዮን እሞ እንሆ ሓደ እኳ ክዓጽዎ ዘይክእል ክፉል ደገ እንታይ ሂበካ ኣለኹ ኢሉ ዓቕሙ ይፈልጦ ሓይሉ ይፈልጦ ክእለቱ ይፈልጦ ግን እንታይ ኢሉ በቃ እግዚአብሔር ሓይሉ እግዚአብሔር ዕርዱ እግዚአብሔር ጸግዑ ክርስቶስ እንታይ ከም ዝኾነ ናቱ ሓይል ከም ዝኾነ ዝተኣማመን ቤተ ክርስቲያን በቃ ትውክልቱ ኣመነ ኣብ ጎይታ ዝኾነ ነገር ገይሩሲ እንታይ ዝብል ክብር ሁሉ ንጎይታ ዝህብ ቤተ ክርስቲያን ክብርና ኣምላኽ ይኹን ኢየሱስ ጎይታ ስለዚህ እቲ ሓይሉ እቲ ክእለቱ ኣብ ጎይታ ዝገበረ ቤተ ክርስቲያን ኩሉ ግዜ እንታይ እንደኾነ ይዝኸይድ እናሰነ ጎይታ እናተሓጎሰሉ ዝኸይድ ቤተ ክርስቲያን እዩ ዝኸውን ማለት እዩ ስለዚህ ሎሚ ክሪኦ ደለይ ዘለኹ ካብ ፊላዴልፊያ ቤተ ክርስቲያን እንታይ እንመሃር ንሕና ኸ ጎይታ ክሪኢ ኸሎ ማሕበራት ክሪኢ ኸሎሲ ከመይ ይርኤን ይኸውን ኣብ ውሽጥናስ እንታይ ይርከብ ይኸውን ኩሉ ግዜ ክሪኢ ኸሎ ጎይታ እንታይ ኣቡኮ ዝተፈላለዩ ስታይ ሰባት ንሰባት ቤተ ክርስቲያን ክበሃል ከሎ መን ሰብ ብክርስቶስ ዘድሓነ ዘለዋ ስለዚህ ኣብዚ ብዝገብሮ ነገርሲ ነታ ቤተ ክርስቲያን እንታይ ይኸውን ንጽቡቕን ንኽፉኡንሲ ንሽማ እንታይ ወይ ንጽቡቕ ወይ ንኽፉእ ይገብር አይ ነፍስ ወከፍ እንታይ ሓላፍነት ከመይ ኣለኹ ምስ ጎይታ ህይወተይ ናብራይ ነገራተይ ኩሉ ከመይ ኣሎ ኢልናሲ እንታይ ክንከውን ኣለና ክንሓስብ ክንክእል ኣለና ናይ ነፍስ ወከፍ እንታይ ሓላፍነት ክብርና ኣምላኽ ይኹን ስለዚህ እንታይ ኢሉ ናብ ማሕበር ፊላዴልፊያ ክጽሕፍ ከሎ ናብ መልኣኽ ማሕበር ፊላዴልፊያ ጽሓፍ እቲ ቅዱስን ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓጹ ንሱ ምስ ዓጽወኻ ሓደ እኳ ዘይከፍት ከምዚ ይብላል ካብ መን ዝመጽእ ዘሎ እቲ መሴጅ እንድሕሪና ካብቲ ንሱ ምስ ከፈተ ዘይዓጹ እሱ ምስ ዓጽወ ድማ ዘይክፍት መርሖ ዳዊት ዘለዎ እሱ ሰዓሪ ዝኾነ ጎይታ ጎይቶስ ዝኾነ ንዘላለም ድማ ኣምላኽ ዝኾነ ክብርና ኣምላኽ ይኹን እቲ መልእኽቲ ካብ መን ዝመጽእ ዘሎ ካብ ንጉስ ነገስታት ኣምላኽ ኣማልኽቲ ዝኾነ ጎይታ ማለት እዩ ካብኡ ከም ዝመጽእ ክፈልጡ ከም ዘለዎም ይዛረቦም ክብርና ንኣምላኽ ይኹን እንታይ ኢሉ ንግብርኻ ፈልጦ ኣለኹ ዓቕምኻ ሂደት እዩ ንቃለይ ሓሊኻዮ ንስመይ እውን ኣይከሓድካዮን እሞ እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ሕጂ እንታይ እዩ ናይቲ ክፉት ደገ ምውሃብ ምኽንያት እንታይ እንድሕር ኢልና በቃ ንሳቶምሲ ንዓቕሞም ይፈልጡ
ንቃሉ ሓልዮም ንስሙ ድማ ኣይከሓድዎን ክብርና ኣምላኽ ንስሙ ዘይክሕድዮም ንቃሉ ዝሕሉ ሰባት እዮም ነይሮም እቶም ናይ ቤተ ክርስቲያን ግን ጎይታ ክራኸቦም ከሎ ክመጾም ከሎሲ ኢየሱስ ብዛዕባ ገዛእ ርእሱ ዝተዛረቦ እንታይ እንድሕሪልና እንታይ ኢሉ ተዛሪቡ መሰልኩም ኣነ እንታይ ኢሉ ካብቲ ቅዱስ ክብርና ኣምላኽ ኢየሱስ ጎይታ እዩ ስለዚ እታ ንማሕበር ፊላዴልፊያ ዝመጻ ሜሴጅ ኢና ክርኢ ከመጽእ ከሎ ዝዛረባ ከሎሲ እንታይ ኢሉ ተዛሪቡ እንድሕሪልና ኢየሱስ እንታይ እዩ እቲ ቅዱስ ሓቀኛ መርሖ ዳዊት ዘለዎ እቲ ቅዱስ ሓቀኛ መርሖ ዳዊት ዘለዎ እቲ ቅዱስ ሓቀኛ መርሖ ዳዊት ዘለዎ እስኪ እቲ ቅዱስ ሓቀኛ መርሖ ዳዊት ዘለዎ እቲ ቅዱስ ሓቀኛ መርሖ ዳዊት ዘለዎ ከምዚ ይብላለሁ ክብርና ኣምላኽ ይኹን እቲ ሜሴጅ ካብ መን ይመጽእ እንድሕሪልና ካብ ጎይታ ካብቲ ቅዱስ ሓቀኛ መርሖ ዳዊት ዘለዎ ኢየሱስ ጎይታ ስለዚ ኢየሱስ እንታይ እንድሕሪልና ቅዱስ እዩ ኢየሱስ እንታይ ቅዱስ እዩ ተቅዱስ ኢሉ ክብርና ኣምላኽ ይኹን ክዛረብ ከሎ ኣብ ኢሳይያስ 2 ቅዱስ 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 እግዚአብሔር ጎይታ ሰራዊት ኩላ ምድርሲ ብምንታይ መላአላ ብኽብሩ መላአላ ኢሎም ብርቱዕ ዳሃይ እንታይ ገበሩ ኣድሃዩ ይብል ክብርና ኣምላኽ ይኹን ንሱ እንታይ ቅዱስ ቅዱስ እግዚአብሔር ጎይታ ሰራዊት ኢሉ ክብርና ኣምላኽ ይኹን ኣብ ትርኹስ መንፈስ ድማ እንታይ ኢሉ እንድሕሪልና ሓደ ነገር ኢሉ ኢየሱስ መሲሁ ውፃእ ምስ በሎስ እንታይ ኢሉ ንሱኻ ኢየሱስ ናዝራዊ እንታይ ኢልዎ ምሳኻሞ እንታይ ኣለና እንታይ ኢልዎ ሽዑ ከተጥፍኣና ዶ መጻኻ ኣታ ናይ ኣምላክ ቅዱስ መን ምዃንካ ፈሊጥ ኣለኹ ኢሉ መን ዝብል ዘሎ ርኹስ መንፈስ እቲዮም ቅድም ዝነበሩ መን መላእኽቲ እዚ ርኹስ መንፈስ ድማ ኣታ ናይ ኣምላክ ቅዱስ መን ምዃንካ ፈሊጥ ኣለኹ ኢሉ ካልእ ድማ እቶም 4 እንስሳ እንታይ ኢሎም እንድሕሪልና እቶም 4 እንስሳ ድማ ነብስ ወከፎም 6 ክንፊ ኣለዎም እንታይ ገብሩ ብዙርዮምን ብውሽጦምን ካብ ዓይንቲ መሊእዎም እሞ ለይትን መዓልትን ከይቋረፁ ድማ እቲ ዝነበረን ዘሎን ዝመፅን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ በሉ ይብል ክብርና ኣምላኽ ይኹን መን ቅዱስ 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 እዩ በሉ ይብል ክብርና ኣምላኽ ይኹን እዚኦም መን እቶም 4 እንስሳ دهار دما باريام دما انتاي كوينا اندحريلنا منفسي بأملاخي بتمدحاني باهبلو وردت باريو سلزرائي اتحيال عبي نگر گيريمو سمو مني قدوسي إلا كبرنا أملاخي سمو مني قدوسي اتبرتع أباي سنتاي حي عبي نگر گيريمو نسو دما سمو مني قدوسي إلا كبرنا أملاخي يسوس قويتاي دهار دما كفالتهم كله نسف فلادلفيا كالا اينتاي يسوس حقنيا خمزخون حجي يسوس قدوسي يسوس دما انتاي حقنيا اذا حقنيا مخانو دما اندحريناسي ابرا يوحنا 6:10 انتايلو مسيلكم او بزبله دمصخا وقدوسن حقنيان غويتا كسام معاسي خان انتاي تغبر نبعات انتاي زي تغبر زي تفرد ازي وريدنا زلو نغراسي بزحو سغام معاسيخا زي تفرد اندابلسي انتاي لمو قدوسن حقنيان غويتاي لمو كبرن املاخ يكون يسوس غويتاي اب يوحنس 5:10 دما غناخه اتود املاخ مصي نتبعال حقي كنفلط اتبعال حق دما من يلو يسوس كريستوس يلو كبرن املاخ يكون اتبعال حق من يسوس كريستوس كبر كله ناملاخنا يكون كاله ابتا سالسيتي انتايلو نرسو خفالت كله دما انتايلو يسوس دما مرحو داويت زلو وي انتاي مرحو مالت كي وي دما قلفي وي دما مخفتي وي ماستر كي زلو انتاي زغبر نخلو زخفت نسو مسكفته من حدكوا زعصو نسو مسعصو دما حدكوا زي كفتو كمزي بلالو يلوسي نمحبر فلادلفيا انتايلو مصيوا كبرن املاخ يكون ኢየሱስ ንዘላለም ጎይታይ ስለዚህ መፈቻ ቤት ዳዊት አመንኩ ብኽንበሬ ንሱ ይኸፍት ሓደኳ ዝዓጽ የልቦን ንሱ ይዓጹ ሓደኳ ዝኸፍት የልቦን ኢሉ ብዛዕባ ዮዋቂም ክዛረብ ከሎ ኣብቲ ከምጾ ከሎ ኣብቲ ንግስነሲ እንታይ መፈቻ ቤት ዳዊት ክበካ ኢሉ
كامن سلازخونه كاب داويت زرء سلازخونه سي از مفچا داويت كبكاي دحار انتاي لو دما ابراهيم كمصخلسي نسو مرحو انتاي زلو مرحو داويت زلو نسو مسعاصوس زخفتو يلون مسو مسكفته دما زعاصو زيبليو ززارب زلو كبرنا املاخ يكون سلازي اسكي ناب محبر فلادلفيا كاب محبر فلادلفيا انتاينا نمهر نحنا بزا معلت زياسي كام محبر فلادلفيا نمهرو نجر انتاي ندحرينا يسوس نمحبر فلادلفيا خريا خلو انتايلو يسوس زبلو نجبرخا فلطو لخو عقمخا حيدتي عقمخا انتاي حيدتي اسكي عقم حيدتي بلو اتوم بمنفس دخاتات منغست املاخناتهم يامو انتاي بصانه ميل اتي دخنت انتاي ندحرينا دخا ندحر كوين كان تاخا تخو هاب اغزيابير كتقبل كل غزي ايدكا مزرغحكا مالتي صغبو يحبتام غن انتاي زغبر ايدو اطاميريو ستاي زغبر كبرنا املاخ يكون اب املاك كنمص خلنا كل غزي نحنا انتاينا دخاتات عقمنا حيدت كم زخونه كنفلت بانا كبرنا كلنا املاك يكون عقمنا حيدت سلازي عقمخا يفلطو يلو انتاي يلو يسوس زبلو نغبرخا فلطو لخو عقمخا حيدتي تتغبرو زلخا بحيلخا بخلتكا زي كونس انا مسخاي حيلخا كيلتكا اتي زخون زلو كل سي بمن معناتو زخون زلو يزبل زلو اتي كله امخو تعزازنت كله سجدت كوس زغبو من يسوس بيني ابي يعقوب اب كزارب كلوسي توم ستايسي انتايلو مسيلكم دخنا ነገር مسغبركم سي نحنا زين تقم باريوتينا اتي زغبانا اتكن غبرو زغبانا ينا زغبرنا بلو يبل اتي كن غبروم زخالنا مني غويتاي سلاذ غبرنا يدما نحناس اتاخن غبرا زغبانا ينا غيرنا بلو يلو نزياتهم دما انتايلو عقمهم يفلطوم حيدت كم زخونه ግን እንታይሉም Captain English እንታይሉ you have a little strength yet you obeyed my word and did not deny me አቅምኩም ወላ ሂደት ኮሎሲ ግና ንዓይ ክትእዘዙሲ እንታይ አይፍኩርኩም ወይ ድማ ንዓይ ክትክሕዱና ያካልኩም ይልዎም ክብረና አምላኽ ይሁን ኢየሱስ ጎይታይ ስለዚህ ንጎይታ እንታይ ዝገብሩ ዘኽብሩ ሰባት ወይ ድማ እንታይ አቅሞም ዝፈልጡ ግን አቅሞም ተአማሚኖም ዝነብሩ ዘይኮነሲ አቅሞም አምላኽ ከም ዝኾነ አቅሞም ማን ከም ዝኾነ ክርስቶስ ከም ዝኾነ ዝፈልጡ ሰባት እዮም ነይሮም ክብረና አምላኽ ይሁን ኢየሱስ ንዘላለም ጎይታይ እቲ ሓለቃ ሚእቲ ተዝክሮ ዲኹም ማቴዎስ ዘሎ ከይዱሲ ጎዱ እንታይ መጻጉ ሓሚሙሲ ክመውት ኮይኑዎ ሕጂ እንታይ ብዛዕባ ወረ ኢየሱስ ሰሚዑ ሕጂ እንታይ ኮይኑ ክራኸቦ ኢየሱስ ፍውስ ሰሚዕ ኣለኹ የድሕን ሰሚዕ ኣለኹ እንዳቦይ ክስቶን እንኳን ወዶም ተፈዊሱ ይኹ ገለ ማለሲ ዝሰምዖ ነገር አለ ምክንያቱ እምነት ካብ ምስማዕ እዩ ምስማዕ ድማ ካመን ካብ ቃል ክርስቶስ እዩ ስለዚህ እቲ ቃል ወይ ድማ ትዝኾነ ነገርሲ ዝሰምዖ ወይ ድማ ዝተፈወሰ ሰብ እንታይ ዝሰምዖ ነገር ኣለዎ ስለዚህ ከይዱ ናብ ኢየሱስ እንታይ ኢልዎ ወደይ መጻጉዕ ሓሚሙሎ እንታይ ክበር ከተሕዊዮ ምጻ ገለ ምስ በሎሲ ሓዊዮ ገለ ምስ በሎሲ ኣነ ናብ ቤትካ ክመጽየሞ እንታይ ንኸይድ ገለ ምስ በሎሲ ኖ ኣነሲ እንታይ ኣይኮንኩን ናብ ቤተይ ክትኣቱ ንስኻ ብቑዕ ኣይኮንኩን ኢሎ ኣነ ብቑዕ ኣይኮንኩን ብዛዕባኻሲ ወረ ሰሚዕ ኣለኹ ንስኻ ፍሉይ ሰብ ኢኻ ማለት ንስኻ ጎይታ ኢኻ ንስኻ ክእለትካ እንታይ ዘይተመርማሪ ንስኻ ፍሉይ ኢኻ ካብ ሰማዕኮ እንድሕር ኮይነሲ ሙታት ዘተንስእ ንለብፃማ ዘንፅእ ንኣጋንንቲ ዘውፅእ ፍሉይ ኢኻ ሰሚዕልካ ኣለኹ ስለዚህ እንታይ እስኻ ሓደ ቃል ጥራይ ተዛረብ ወደይ ድማ ይሓዊሉ ኢየሱስ ብጣዕሚ ተንኪሩ ብእምነቱሲ ከምዚ ኣብ እስራኤል ከምዚ ዝበለ እምነት ኣይረኣኹን ኢሎ ከይድበል ወድኻ እንታይ ይሓዊሉ ወዱ ድማ ሓዊሉ እሰብ እዚ እንታይ ከይሩ እንድሕር ኢልና በቃ ምትእማኑ ነገራቱ ዓቕሙ ርዩሲ እንታይ ገይሩ በቃ ንስኻ ኢኻ ነገራት ኩሉ ትገብር ስካባኻ ቃል ይውፃእሞ ወደይ ክሓዊሉ ክብረና ኣምላኽ ይሁን ኢየሱስ ጎይታይ ክብረና ኣምላኽ ይሁን ካልእ ድማ እንሪኦ አቡ ነብዛዕባ ፊላዴልፊያ ዝተዛረቦ ጽቡቕ ነገር እንታይ እንድሕር ኢልና ቀዳማይ ንቃለይ ሓሊኻዮ ኢሉ
እንታይ ዝትገብር ቤተ ክርስቲያና ንቃል ክርስቶስ ወይ ድማ ንቃል ኣምላኽ እንታይ ትገብር ትሕልው ቤተ ክርስቲያና ንቃለይ ሓሊኻየ ኢሉ ኣብ ያዕቆብ ክዛረብ ከሎሲ ነቲ ቶም እቲ ኣብ ሙሉእ ሕጊ ሓርነት ንሱ ድማ እንታይ ኣብ ሙሉእ ሕጊ ወይ ድማ ንሱ ድማ እቲ ሕጊ ሓርነት ኣጸቢቑ ዝጥመት እንታይ ድማ ዝገብር ዝጸንዕ ግብሪ ዝገብር ዘይርስዕ ሰማይ እዚ ብግብሩ እንታይ ክኸውን ብፁዕ ክኸውን ኢሉ ሕጂ እቶም ኣብ ያዕቆብ ዝተጻሕፉ ሰባት እንታይ ዝገብሩ ነቲ ሕጊ ሓርነት እቲ እንታይ ናይ እግዚአብሔር ሕጊ ሓርነት ዝህብ ቃል ነቲ ካብ ነገራት ኩሉ ዘውፅእ ቃል እቲ ንህይወቶም ሓድሽ ዘጀመረ ቃል ነቲ ካብ ኣረጊት ዝነበረ ማንነቶም ናብ ሓድሽ ውሉድ ኣምላኽ ዘምፀአ ቃልሲ ክቕበልዎ ከለዉ ከመይም ዝቕበልዎ እንድሕሪልና ኣተኪሮም ይጥምቱ እንታይ ድማ ኣብኡ እንታይ ዝገብሩ ዝጸንዕ ግብሪ ዝገብሩ ዘይርስዑ ሰማዕት እዮም ክብርና ኣምላኽ ይኹን እዚኦም ሰብ ፊላዴልፊያ ድማ እንድሕር ርኢናዮም ንቃለይ እንታይ ጌርካ ይኻይሎ ሓሊኻ ይኻይሎ ሓልዮም ንቃሉሲ እንታይ ዝገበሩ ዝሓለው በቃ ኣብ ቃሉሲ ተኣምራት ከም ዝርዩ ዝኣምኑ ቃሉ ልዕሊ ኩሉ ከም ዝኾነ ዝኣምኑ ሰባት እዮም ነይሮም ክብርና ኣምላኽ ይኹን ስለዚ እንታይ ኢልዎም ንቃለይ ሓሊኻዮ ኢልዎም እንታይ እዮም ዝገብሩ ኣብ ነቲ ሕጊ ኣተኪሮም ዝጥምቱ ኣብ ምጥማቶም ዝጸንዑ ነቲ ዝሰምዕዎ ቃል ድማ ኣብ ግብሪ ዘውዕሉ ሰባት እዮም ክብርና ኣምላኽ ይኹን በቃ ትቃል ክመጽእ ከሎ ከም ዝጠምቆም ትቃል ክመጽእ ከሎ ኣብ ህይወቶም ስራሕ ከም ዝሰርሕ ትቃል ክመጽእ ከሎ ተኪሮም ኣጽኒዖም ዝሕዙ ሽዑ ድማ ነቲ ግብሪ ዝገብሩ ሰባት እዮም ነይሮም ኣብ ያዕቆብ ዝተዛረቡ እዚኣቶም ድማ ከምኡ እዮም ነቲ ቃልሲ እንታይ ዝገብሩ ዝሕልው ሰባት እዮም ነይሮም ኢየሱስ ንዘላለም ጎይታ ካልኣይ ድማ እንታይ ኢልዎም ንስመይ ድማ ኣይክሓድካዮ ነይሩ ንስሙ ድማ እንታይ ኣይክሕዱን እዮም መከራ እንተመፀ ስደት እንተመፀ ነገራት እንተመፀ ንክርስቶስ ኢየሱስ እንታይ ካብቲ ህይወቶም ከዝብሎ ዝኽእል የልቦን እንታይ ዝገብሩ እዮም ንስሙ እንታይ ዝገብሩ ዘይክሕዱ ሰባት እዮም ክብርና ኣምላኽ ይኹን ሓደ ግዜ ናይ ኣንቢብኩማ እንድሕር ኮይንኩም ለክርስቶስ ተሰቃየው ትብል ብሪቻርድ ወንብሩት ዝበሃል ሰብኣይ ዝተጻሕፈት እዚ ሰብኣይ እዚ ንክርስቶስ ክንደይ ግዜ ዓጽምቶ ሰይሩ ክንደይ ግዜ ኣብ ማእሰርቲ ዝኣተወ ብዙሕ መስበርቲ ዘለዎ ሰብ ንክርስቶስ እንታይ ዝኾነ ዋጋ ዝኸፈለ ሰበይቱ ዝሰኣነ ወዱ በቶም ኮሚኒስት ዝበሃሉ ሰባት ክንደይ ግዜ ቶርቸር ዝኾነ ኣምላኽ የልቦን ኣምላኽ ሓሶት እዩ ገለ እንዳተባሃለ ዝተነግሮ ኩሉ እንዳረኣየ ግና ንክርስቶስ ዋጋ ንምኽፋል ክንደይ ዓመታት ልዕሊ 13 ዓመት ኣብ ቤት ማእሰርቲ ምስኡ ድማ ክንደይ ዓጽምቱ ዝተሰብረ ሰብ 18 ታይምስ ሰይሮሞ እዛ ብዚ ክዛረብ ከሎስ እንታይ ኢሉ መሲልኩም ሓደ ግዜ ኣብ ሳይቤሪያ ትበሃል ኣብ ሮማንያ ትበሃል ኮሚኒስት ብጣዕሚ እንታይ ዝገብሩላ ብሓይሊ ዝገዝኡላ ዝነበሩ ኣምላኽ የሎን ዝብሉ ሰባት ዘመሓድራ ዝነበሩ ሃገርያ ኣብ እንታይ ኮይኑ እንድሕር ኢልና እታ ቸርች ኣንደርግራውንድ ከምዚ ኣብ ኤርትራ ዘላ ቸርች እዮም እንታይ ዝገብሩ ነይሮም ብመንግስቲ ዘይፍቀደሎም እዮም ግን ኣንደርግራውንድ ሕቡእ ዝኾነ ቤተ ክርስቲያን እዮም ክስታይ ዝገብሩ ስለዚ እንታይ ይገብሩ ነይሮም ሓደ ግዜ ሚሊተሪ ዝተኸድኑ ወታደራት እንታይ ኮይኖም ይብል ናብቲ ኣመንቲ ዘለዎ ቦታ ኸይዶም ይብል ኣብቲ ቦታ ምስ ኣተው ሽዑ ሰንቢዶም ቶም ኣመንቲ እንታይ ኢሎሞ ምሳቶም ቶም ክልተ ወታደራት ኦኬ ሕጂ መፂና ረኺብናኩም ዶ በቃ ሕጂ ንኢየሱስ ክርስቶስ ካብ ሕጂ ከምዚ ኢለ ኣምልኾን ኣብዚ ኣይመፅን ትብሉ ሰባት በዚ ተፈለየ ኢሎም ኣነ ግና ነዚ ኢየሱስ ከምልኾየ ክቕፅለ ዋላ እንተሞትኩስ ጋሞት እሙንኩን ኣኽሊል ህይወት ድማ ክትቅበል ኢኻ ይብል እሞ ኢሎም ተፈልዮም ሽዑ እንታይ ኮይኑ እንድሕር ኢልና ነቶም በቃ ድሕሪ ኣይንመፅን ኢና ናብዚ ቦታ ዝበሉ በዚኣ ጌርኩም ኪዱ ኢሎም ድሓር ወፂኦም ምስ ከዱ እቶም ክልተ ወተሃደራት ትክክለኛ ክርስቲያናት እዮም ነይሮም ኣምልኾ ናፊቆም ኣምልኾ ተጸሚዖም ዝመፁ ሰባት እዮም ነይሮም ሽዑ መሳሪሖም ክስታይ ኣቐሚጦም ምስቶም ሓቀኛ ዝኾኑ ኣመንቲ እንታይ ገብሩ ጀሚሮም ኢዶም ኣልዒሎም ከምልኹ ጀሚሮም ክብርና ኣምላኽ ይኹን እቲ ስም ምኽሓድ ማለት እንታይ እንድሕር ኢልና ናይ ኢየሱስ ክርስቶስ ስም እንታይ ከሄዶም በቃ በዚያ ግን እንታይ ይብል ስጋ ሞት እሙን ኩን ኢሉ ክብርና ኣምላኽ ይኹን እዚኣቶም ግን እንታይም መከራ እንተመፀ ሞት እንተመፀ ስደት እንተመፀ ተፈላለየ ነገራት እንተመፀ ስለ ስም ክርስቶስ እንታይ ክገብሩ
حسارة مكرا خصك بوسي أنت هيكونون بكا هيوتهم كبوسي دلوا زخون سبات نسمع أنت هي جبر كائن له أي كحد كائن له نسمو أنت زي جبرو زي كحدو سبات يوم نيرم مالتي كبرنا أملاخ كله دم أنت هنا هنري جدلي كل جزيسي أب عسرت حدن عند هرينا تقامتي كل جزء أنتي تقامي ويتسألي مهلاوس مرد أجداس النجار كل جزء ألقى بالقى زبالين كريستنا أنتي سدت اللوا مكر اللوا مسوقنا جزيابير أنتي اللوا موت اللوا كبرنا عملاقيون حلو اللوا protection اللوا كبرنا عملاقيون زياتهم سبات أنتي من دهرينا تقامتي كم زي يوحناس أنتي له أتوم كابتوم أيهودي نازبلو محبر سيطان أنتي بيقولوا له أتوم محبر سيطان كأبي جن أنتي هم زبلو أيهودينا يبلو جن أنتم محبر سيطان جن أخي يحسوا اللومبر أيهود زي كونس بكالله نون الساتهم كم زمسون أكن مجرها كم زسجدون أنا كم زفكر كوها كم زفلتون كجبرو ميلو زياتهم أنتم محبر سيطانيم أنتم نجاراتهم كل دماغ زارب وخلوا براود زجبرو لنجار أيهوداويان قداموت كاب إبراهيم زر إبراهيم اندهر ذكركم أبي يوحناس شمونت زارب كله قويتاسي نحن أكو كاب أنتي كم مزرنا يتولدنا نيلمو نيسوس كزارب وخلوا نحن سي أبونا إبراهيم يلمو جن نساتهم أنتيهم كجبرونه دليل نيرو ما بتاع زيتها كقتلوا يوم دليل نيرو مكو نيسوس كقتلوا يدليل نيرو ولود إبراهيم أنت تجبروا تتخونسي جبر إبراهيم جبركم نسخاتكم جن أنتي تدليل لهم كتقتلون تدليل لهم نسخاتكم كاببهم كابديابلوسيهم السنتاي كم مجمرتا منتاي نيرو قتال نفسي نيرو سودم حساوي ناي حسود دمانتاي ابويلو ذاتهم سبات انتايم كانوا من دحريلنا كم زعين السبات كما تقولوا اذا بيتي كريستيان كنا انتاي تجبروا من دحريلنا اقرميهم مصيم كسجدوا يميلو انتاي تجبر عند دحريلنا ناي وانجيل حيلي زلوا بيتي كريستيان انتاي تجبر كيدا نسبات مسكيره خمس عينت بستفلالي نجر زلوا ولا املخو تعاز زلوا ولا نايهود كوينام جن بايهود بتذكر ايهود زي كونوا سبات نام سلسي أكيد مأجروم أكيد مقويتا أبتا بيت كريستيان تايقونو كساجرو مأنتان أتجبر زنبرت بيت كريستيان كبرنا عملاقو نتوم أمنتي أيقونن كساجدولا تي مساتاتهم زلوا قويتا نعيوم انتاي زجبرو كبرك هو مأنتان كساجدو مأنتان يسوس قويتا يسجدلو بينو مني يسوس كريستوس سمو يسجدلون سب يسجدلون يسجدلو مني قويتا قويتوت نقص مالختي زخونة نسو مسانا سلزلون تايقونو بقى ينبركو نمن نحيلي نخبري نجرما يسوس كريستوس سلزرعاين تايقونو يلوتو كبرنا عملاقيون إننا خمسة عينة بيت كريستيانا نيرا انت ايلوا نقال تعجستي سلازحل لخاي نقال تعجستي انتي سلازحل لخاي انتي قبركاي أنا دما كابتا نتوم عب مدري زلو كفتنهم ناب كل عالم تمت فتنا كحبكاي انتي نيرو ابتجزيتي ناب كل عالم زمت فتنا انتي نيرو ندعي before 2000 years ago مالتي جن قويتا جنا ناب كله سب زمت فتنا جن كم زلو ريو قويتا شو كابت فتنا كاب ناب كل عالم تمت فتنا سي انتي كم زقبرو كم زحلوهم تزاري بقى خلوه كاي زمت فتنا له كابو جنا أنا I'm gonna guard you I'm gonna shield you I'm gonna protect you انتي قبركاي كجارد كاي خلوه كاي بق أنا أنت إذا جبرك حلوة إذا جبر الكيلو مكبرنا عملاق هذه كل جزء جزيابير دم هميو نقالو نحرت عزيزنا أنت حرزاك حنا نشموس أنت إذا جبرنا إذا عينت protection نركب كبرنا عملاق يسوع قويتاي كاله دم أنت هيلو مسيلكم نسخة جنا نقال تعجزتي سلزة حل خيو نتتعجز زبل ستاس سلزة حل خيو انتايلهم نتوم نتزاز عملاخن نأمنة يسوع زحلو كدوسان كا تعجزتهم أبزي زلوا تعجزتنا توم أبي زلوا أبتي قال أبتي محلو أبتي تزاز محلو أبي زلوا تعجزتهم سجام معسي زخون جن قال إن دحر تزاري بقويتها خمس زخون مؤمن مصباي تعجزتي انتاي زجبر إن دحرينا نتي خوني لنا نصبي نجرسي جيزي زوسدي جيزي بزوسده متانسي تعجزتنا يسب يفتن مالتي
ጊዜ ከወሰድ ከለሲ ተትዕግስትኻ ከመይ እንታይ ከም ዝኾነሲ ይርአይ ማለት እዩ ዞም ሰባት እዚኣቶም እንድሕሪናዮ እቶም ንትእዛዝ ኣምላኽን ንእምነት ኢየሱስ ክርስቶስን ዝሕልው ቅዱሳን ከዓ ትዕግስቶም ኣብዚ ዘሎ እዩ ስለዚህ ክዕገሱ ከም ዘለዎ ትዕግስተኛታት ከም ዝኾኑስ ይዛረብ ክብርን ኣምላኽ ይሁን ካለ ድማ እንታይ ክንገብሮ ዝግባአና ነገር ምፍላጥ ክንገብሮ ዝግባአና ነገርሲ ምፍላጥ ቀልጢፈ መጻለሁ ይሉ ጎይታ እንታይ ቀልጢፈ ይመጻለሁ ማለሲ ኣብ እግዚአብሔርሲ ሺህ ዓመት ከም ሓደ መዓልቲ ከም ሺህ በቃ ካልኩሌሽን ናይ ኣምላኽሲ ናይ ጊዜ ኣይንፈልጥን ኢና ግና ንሕና ኩሉ ጊዜ መጻለሁ እንድሕር ኢሉ ኦኬ ስለዚ ቢ ሬዲ ምጽባይ ናትናዩ ግን ክንጽበ ከለና ግና ከመይና ክንጽበ ዘለና ኢየሱስ ጎይታ ቀልጢፈ መጻለሁ ሓደ እኮ ኣኽሊልካ ከይዝርፈካ ነቲ ዘለካ እንታይ ገበሮ ኣጽኒዕካ ሓዞ ሕጂ ዝተሓዝ ነገር ኣሎ እንታይ ከይከውን ከይውሰድ ኣጽኒዕካ ትሕዞ ነገር እንታይ ሕጂ ንፋስ እንድሕር ኣልሲ something ክሳይ እንድሕር ኮይኑ እንታይ ትገብሮ ኣጽኒዕካ ትሕዞ ንምንታይ ትንፋስ ከይወስዶ ከምኡ ድማ ነቲ ዘለካ እንታይ ግበር ኣጽኒዕካ ሓዞ ሓደ እኮ እንታይ ከገብረካ ከይዝርፈካ ከይወስደልካ ከይታለካ እንታይ ግበር ኣጽኒዕና መሓሲ ናይ መንግደ ናትና ጊደ እንታይ ኣጽኒዕና ክንሕሲ ይግባአና ትጎይታ ዝሃበና ትጎይታ ዝተዛረበና ትጎይታ ዝበሎ ነገራት ኩሉ ሲ እንታይ አንገብሮ ኣጽኒዕና ክንሕዞ ይግባአና ኣብዚ እንታይ ቀልጢፈ መጻለሁ ሓደ እኮ ኣኽሊልካ ከይዝርፈካ ነቲ ዘለካ እንታይ ግበሮ ኣጽኒዕካ ሓዞ ከም ዘለካ ርእይሎ ጎይታ ብዙሕ ነገራት ነቲ ንክርስቶስ ካብ ሞት ዘተንስእ ሓይል ኣምላኽሲ ኣባኻትኩም ኣሎ ይብል ክብርና ኣምላኽ ይሁን ስለዚ እቲ ማይቲ ዝኾነ እቲ ዝተፈላለየ እንታይ ናይ እግዚአብሔር ነገራሲ ኣብ ነፍስ ወከፍና ኣሎ ንዑ ግና እንታይ ክንገብሮ ኣጽኒዕና ክንሕዞ ይግባአና እዩ እንታይ ከይንኾን ከይትዝረፉስ እንታይ ገበርኩ ኣጽኒዕኩም ሓዝዎ ኢልዎም ክብሪ ንኣምላኽ ይኹን ስለዚህ እንታይና ንገብር እንድሕሪልና ንምምፁ ምጽባይ እንታይና ንገብር ንምምፁስ ክንጽበዮ ክንክእል ኣለና ኢየሱስ ክመጽእ እንድሕሪሉስ ከም ዝመጽእ ግጸኛ ክንከውን ኣለና ሓደ ሰብሲ ክመጽእ ኣለኹ ኣብ ኤርፖርት በዝመዓልቲ ተጸበየን እንድሕሪልካ እንታይ ትገብር ከይድካ ትጽበዮ ሽዑ ይመጽእ ድማ ሒዝካዮ ትመጽእ ጎይታ ድማ መጽእ ኣለኹ መዓስ ከም ሰራቀየ ዝመጽእ እንድሕሪሉስ እንታይ ምግባሪ ናሕና ጊደ እንታይ ምጽባይ ናትና ጊደ ምጽባይ ንሰብ ተሰሎንቄ ክዛረቦም ከሎሲ ንስኻትኩም ደቂ መዓልትን ደቂ ብርሃንን ኢኹም እሞ ኢየሱስ ክርስቶስ ክመጽእ ከሎ ኣብ መጻጹ ከም ሰራቀ ከም ዝኾነ ትፈልጡ ኢኹም ኢሎ ተሰሎንቄ ከመይ ከም ዝኾነ ናይ ኢየሱስ ክርስቶስ ኣብ መጻጻ ዝፈልጡ ከም ሰራቀ ከም ዝመጽእ ንስኻትኩም ግና ደቂ መዓልትን ደቂ ብርሃንን ኢኹም ትመላለስዎ ምምልላሲ ኣብ ቅድሚ እግዚአብሔር ከም ፀሓይ ኣብ ፀሓይ ከም ዘሎ ሰብ ብጸልማት ዘይኮነሲ ኣብ ብርሃን ከም ዘሎ ሰብ ተመላለሱ ኣብ ብርሃን ዘሎ ሰብ እንታይ ኩሉ ነገራቱ ግሉጽ ክብርና ኣምላኽ ንሕናም ክንመላለስ ከለናሲ ከም ግሉጻት ከም ደብዳቤ ክርስቶስ ኮይናይና ክንመላለስ ዝግባአና ማለት እዩ ክብርና ኣምላኽ ይሁን ኢየሱስ ጎይታ ስለዚህ ምጽባይ እንታይ ምምጹ ዝጽበዩ ሰባት እዮም ነይሮም እዞም ሰብ ፊላዴልፊያ ክብርና ኣምላኽ ይሁን ኢየሱስ ጎይታ እንታይ ለዎም ጳውሎስ መሲልኩም ግና ኣሕዋቴ እታ መዓልቲ ጎይታ ከም ሰራቂ ኮይና ብለይቲ ከም ትመጽእ በዓልካትኩም ኣርጊጽኩም ትፈልጡ ኢኹም ኢሎም ስለዚህ ኣርጊጾም ይፈልጡ እዮም ምምጽኡሲ ከም ሰራቂ ኮይኑ ከም ትመጽእ ሰብ ተሰሎንቄ ኣርጊጾም ይፈልጡ እዚ ንስኻትኩም ትፈልጡ ኢኹም ስለዚህ እንታይ ግበሩ በቃ ደቂ መዓልትን ደቂ ብርሃንን ኮይንኩምሲ ትምውጻኹም ምእታውኩምሲ ንኣምላኽ ዝሕጉስ ይኹን ጥራይ እምበር ኤኒ ታይም ምምጻእ በቃ ምንም ችግር የለም ኢየሱስ ጎይታ ያመን ስለዚህ በቃ ነቲ ምጽአቱ እንጽበ ምምጹ ንጽበ ሰባት ኮይና ክርከቢው ዝደሊ ጎይታ ካለ ድማ በእምነት ደው ከነብል ከም ዘባባና በምንታይ በእምነት ደው ከነብል ይግባአና በምንታይ በእምነት ደው ከነብል ይግባአና እንታይ ኢሉ መሲልኩም ኣብ ዮሐንስ 3:12-13 ከውድእ ከሎ ነቲ ዝስዕር ኣብታ መቅደስ ኣምላኸይ አንዲ ክገብሮ ኢሉ ነቲ ዝስዕርሲ ኣብታ መቅደስ ኣምላኸይ እንታይ ገብረ አንዲ ክገብሮ ዳሃር እንታይ ኢሉ መሲልኩም ካባ ከቶ ኣይከወፅን
ስም አምላኸይን ስምቲ ከተማ አምላኸይን ናይቲ ካብ አምላክ ካብ ሰማይ ትወርድ ሓዳሽ ኢየሩሳሌምን ነቲ ሓድሽ ስመይን ክጽሕፈሉ ይሉ ክብርና አምላኽ ስለዚህ ቲ አጀንዳ ናይ እግዚአብሔር አባና ዘለወሲ እታ ናይ መንግስት አምላኽ ወለ እታ ዘላለማይ መንግስቲ እታ ናይ ዘላለማይ መንግስቲ ዘይግነት ዘሃበና ክህነትን ቅድስናን ክህነትን እንታይ ዘሃበና ካህናት ክንከውን ቅዱስ ህዝቢ ጥሪት አምላኽ ዝኾነ ህዝቢ ይኹም ዝበለና ክብርና አምላኽ ይኹን ክህንነት ንግስነት ዘሃበና ጎይታሲ አበይ አብታ ተበጽእ መንግስቲ ወይ ድማ ታ ሰማያዊት መንግስቲ አቡሲ ዜግነት ዝረኸብና ሰባት the citizen of heaven ማለት እግዚአብሔር ይመስገን ናይ heaven ዜግነት ዘለና ሰባት ሽምና አብቲ ቤት መቅደስ ዘሎ መጽሐፍ ሕይወት ዝተጻሐፈ ክብርና አምላኽ ይኹን ኢየሱስ ጎይታይ ዳህር ድማ ዝገርመኩም ሲ አብታ ናይታ ሓዳሽ ኢየሩሳሌምን ትሽሙ ድማ ታይ ከም ዝኸውን ሽሙ አይንፈልጥን ግን ነቲ ሽሙ አባና ክጽሕፈው ክብርና አምላኽ ይኹን ነቲ ሽሙ ሲ አባና ክጽሕፈው ስለዚህ ከመይ ዝበለዩ ራእይ ዮሐንስ ዝበሃልሲ ከመይ ዝበለ ፕሪሺየስ መጽሐፍ ክብርና አምላኽ ይኹን ብጣዕሚ ዘገርም መጽሐፍ ብዙሕ ሚስጥራት ዘለዎ ናይ አምላኽ ነገር ዘለዎ ብዛዕባ መንግስቲ አምላኽ ዝዛረብ ብዛዕባ ታ ዝመጽእ ዘላ መንግስቲ ዝዛረብ ብጣዕሚ ዘገርም መጽሐፍ ኢየሱስ ክርስቶስ ጎይታ ስለዚህ ነቲ ዝስዕር ድማ ኣብቲ ቤት መቅደስ አምላኽ እንታይ አንድ ክገብሮ ስለዚህ ቤት መቅደስ ክስራሕ ከሎሲ አንዲ ቶም 12 ሐዋርያት ደም አይኑድ ከሆኑ ሳቶም ደም ዝኾኑ ወይደን እንታይ ይብላለው መሰለኩም ነቲ ዝስዕርሲ አንድ ክገብሮ እንድሕሪሉ ነዚ ፊላዴልፊያ ቤተክርስቲያን ክጽሐፍ ከሎሲ ነቲ ዝስዕር እንታይ ይሉ መሰለኩም አብተና እንግሊሽ all who are victorious will become a pillar in the temple of my God all እቶም ኩሎም ዝስዕሩ ኮነ ፒላር ኮነ هجيت بيلار مهانسي نايمني أملاخي زهبو نحنا كالكوليت جيرناسي كم زوم جوهبا ويتنس زبلون تاي ميتن شحن 1400 ميتن 4 شح سبات نساتهم يمتايز خونو نابتا ناي منجست أملاخ زاتو نحنا قنا أبزي مريت تاخن كونينا بكا عمد كن جزئنا أبزي مسام بسا مسدبي مسكسو እንታይ እንዳገበርና ሃይ እንዳተባልናስ አብዚና ንነብር ኢሎምሲ ከስታይ ገበሩ ንምንታይ እንደሕሪልና ነቲ ባይብል እንታይ ገበርወን በትክክለኛ አረዳዳ አይተረደው አብዚ ግን እንታይ ብለና አለሎ ነቲ ዝስዕርሲ እንታይ ገበረ አንድ ከገበረ a pillar ከገበረ ይሉ ክብርና አምላክ ኢየሱስ ጎይታ እግዚአብሔር ሲ ዝሳአኖ ነገር የለም አሜን ፒላር ከገበረ ይሉ ኢየሱስ ጎይታ ስለዚህ እቲ በእምነት ደው ምባልና አብታ መቅደስ አምላኽ ድማ አንድ ከገብረና እግዚአብሔር ፈቲ ክብረና አምላኽ ይሁን ስለዚህ ዮሐንስ ከዛረብ ኮሎስ እንታይሉ አቱም ደቀይ ንስኻትኩም ካብ አምላኽ ይኹም ይሉ አቱም ደቀይ እንታይሉ ንስኻትኩም ካብ አምላኽ ይኹም ካብቲ ኣብ ዓለም ዘሎ ስታ አባኻትኩም ዘሎ ዘዓቢ ስለዝኾነ ንስኻትኩም እንታይ ገይርኩም ይኹም ሲዕርኩም ይኹም ይሉ ክብረና አምላኽ ይሁን ኢየሱስ ጎይታ ጳውሎስ እንታይሉ ዛረብ ኮሎ እንደሕሪና አብ ካላይ ቆሮንቶስ ምዕራፍ 4 13 ከዛረብ ኮሎ ገናኸት ንጎይታና ኢየሱስ ዘተንሶ ንዓናውን ምስ ኢየሱስ ከም ዘተንሳአናሞ ምሳኻትኩም አቅድሚው ከም ዘቆመና እናፈለጥና ኢሉ እንታይ እናፈለጥናስ ከምቲ አነ አሚነ ስለዚህ ተዛረብኩ ዝብል ጽሑፍ ዘሎ እቲ ሓደ መንፈስ እምነት ካብ ዝህልወና ንሕና ድማ ነአምን ስለዚህ እንታይ ንገበራለና ንዛረባለና ይሉ ክብርና አምላኽ ስለዚህ ተእምነትና ኣብ ማሕበር ፊላዴልፊያ ዝነበረ ብኩሉ እቲ ምዕጋሶም እቲ ነገራቶም ካይወሰዶም እንታይ አጽኒዖም መሓዞም ኩሉ ነገራት ነዚ ኣብ ህይወትናሲ እቲ ክርስቶስ ዝረአዮ ነገር ክኸውን ምእንታን ዝገብር ማለት እዩ ስለዚህ እግዚአብሔር ይመስገን ኢየሱስ ጎይታ እስኪ ካብ ዘለና እንተሰሞ ንጽልይ ክንወድኢና ክብርና አምላኽ ይሁን Glorious Destiny Church